ዋ፣ ዋ፣ ዘመተ፣ ኣበይ ኢና ክንቀርብ ሓድጋት? እስከ ኣበይ ኢና ክንቀርብ? ሓንቲ መሕረሲ ቁድ ክትብሊ። እዋ። ኣብዚ ዲና ክንቅረብ፣ ኣብዚ ዲና፣ ካብዚ ዲና ክንበልዕ ሓድጋት ወዲ ካብዚ። ካበይና ኢና ክንወስድ? ብኸመ ዓንጣይ ክሕር፣ ተስእ፣ ተስእ፣ ተስእ ኣንታ ሓሰማ። Hey, Eritrean style. ሽኮሪና፣ ሽኮሪና፣ ሽኮሪና ገጂ ማዓኮራ። 3 ሰዓት ብቕና። ሽኮሪና ገጂ ማዓኮራ። እዛ ቪድዮ ናብ ትፈልጥዎን የሕዋትኩም፣ መሓዙትኩም ወይ እውን ስደድዎን። መጽናዕቲ። እዛ ቪድዮ ናብ ትፈልጥዎን የሕዋትኩም፣ መሓዙትኩም ወይ እውን ናይ ምድንጓይ ኣመል ዘለወን ደቂ ኣንስትዮ ስደድዎን። መጽናዕቲ ከም ዘረጋገጽዎ እንተ ደኣ ኮይኑ፣ ዝበዝሓ ደቂ ኣንስትዮ ኣብዛ ዓለም ዝርከባ ኣብ ዕድሚኤን ሙሉእ ንኽዳለዋ፣ ናብ ቆጸራ ይኹን ናብ ካልእ ቦታታት ንኽዳለዋ፣ 2 ዓመትን ፈረቓን ኣብ ዕድሚኤን የጉድላ። ዋቲ ሄለን መሓዝ ጨጉሪ ቅብልና፣ ኣበይ ጨጉሪ ቅብልና? ዋቲ በስመ ኣብ በል ክሰጠኪ እዩ። ኣታ ጨጉሪ ቅብልና። ክሰጠኒ ይመስለኒ፣ ክወለድ ይመስለኒ። እግርኺ ሼብ ጌርኪ፣ ኣላጺኺ፣ እግርኺ ላጺኺ። መሓዘይ፣ መሓዘይ፣ ከቢድ ኣለኹ፣ ጨራት ብዙሕ። ማማ፣ ገዓት በሊ። እዚ ማለት ድማ ኣብ ነፍሲ ወከፍ ቆጸራታት ዝዳለውኦ ንኹሉ ህይወተን እንተ ደኣ ተደሚሩ ከባቢ 2 ዓመትን ፈረቓን ይበጽሕ ማለት እዩ። ስለዚ ከምዚ ኣመል ዘለዎም ሰባት ተለዎ እዛ ቪድዮ ለኣኹሎም። 3 ሰዓት ብቕና። ኳሕ ከይብለኩም። ኳሕ ኳሕ ከይብለኩም። ኳሕ ኳሕ ከይብለኩም። ጋይስ፣ ካናዳ ደስ ዝብል ዓዲ እዩ። እዚ ኤድመንተን እዩ። ተሰርና ጸኒሑ ማይ ሰትዩ። ሕጂ ክነግረኩም። እዚ ግሪን ራዮ፣ ግሪን። እዚ ግሪን ሕጂ ኣነ ግሪን ምፍታወይ ሰብ ክኸሰኒ ይኽእል ናይ መን ይኸሰኒ? Look at that. ስምዕዋ ናባኹም ከብላ እየ። ክፍላይ ብርሃነ ቢተው እበሃል፣ ተቐማጢ ከተማ ማይ ድማ። ስማዕ ኣብርሃም ወደይ፣ ኣቦይን ኣደይን ተኣሲሮም ዝብል ዘረባ ይሰምዕ ኣለኹ። ኣነ መንግስቲ በቲ ንስኻ ብሚልዮናት ገንዘብ ኣብዚ ከተማ ኣስመራ ደንቀሳቐስካዮ ብኡ ተሓቲተ፣ መንግስቲ ሓቲትኒ ግቡእ ምላሽ ሂበ ኣለኹ። ኣባይ ዝወዓለ ነገር የለን፣ ኣባይ ዝመጸ ነገር የለን፣ ኣይፈልጦን እየ ኢለ ምላሽ ሂበ ኣለኹ። ኣደይ ተኣሲራ ንዝብል ሕቶ ድማ ኣዴኻ ኣይተኣስረትን ገዛ እያ ደላ። ኣነ መንግስቲ ሓቲትኒ፣ መንግስቲ ዝሓተተኒ ኸኣ ግቡእ መልሲ ሂበ ኣለኹ። ብዛዕባ ናይ ኣሕዋትካ ሓሙሽተ፣ ናይ ኣኮታትካ ኣርባዕተ ድማ በየን ገሮም ከይዶም እንታይ ተኸፊልዎም ገለን ዝብል ሕቶ እውን ተሓቲተ፣ ኣነ ዝገበርኮ ነገር የለን፣ ዝፈልጦ ጉዳይ የብለይን ኢለ እውን መልሲ ሂበ እየ። ንሕናን ትግራይን የሕዋት ኢና፣ ካብ ቀደም የሕዋት ኢና። ሓትነታቱ ነቦይ ብርሃነ ኣብኡ ኣለዋ፣ ደቂ ኣቦይ ግራዝማች ወርቀ ዝመታ ኣብኡ ዝተረፋ ኣለዋ፣ ዝመጻ ነጆ ተመልሳ ምስ ኣቦአን ኣለዋ። ስለዚ ኣብኡ ዝተረፈ ስድራ፣ ኣብኡ ዝመተ ስድራ ኣደይ በየነሽ፣ ኣደይ ዘነበሽ ኣብኡ መይታ፣ ኣለም ኣዲኡ ንሃይለስላሴ ኣብኡ መይታ። ሓወቦይ በላይ ኣብኡ መይቱ። ሓወቦይ ይስሐቅ ኣብኡ መይቱ። እሶም ዝወለድዎም እውን ኣብኡ ኣለዉ መሊኦም። ብዛዕባ ኣብ መወዳእታ ክትከይድ ከለኻ ዝበልካኒ ድማ፣ መንግስቲ ኤርትራ ንዓኻ ዝገበረልካ ኣቀባብላ ጽቡቕ ኢኻ ኢልካኒ ንዓይ። ጽቡቕ ገሩ ተቐቢሉኒ፣ ጽቡቕ፣ ኩሉ ሪኤ፣ ኩሉ ተሓጒሰ ይኸይድ ኣለኹ ኢልካኒ። በል መንግስትኻ ዝበለካ ግበር ኢልና ኢና ሰላም ተፋኒና። ሕጂ እቲ ሰላም ዝገበረልካ ዝምልከቶ ኣካል መንግስቲ እሲ ሰላም እንተገረልካ ኣብዚ ሃገር ሲ፣ እዚ ሃገር ክሕጎስ፣ መንግስትና ክሕጎስ ዘይትገብር ንምንታይ? መንግስትና ዝጸልኦ ትገብር? ኣነ ኣይድግፎን እየ፣ ናብ ልብኻ ተመለስ እየ ዝብለካ። ወደሓንካ። ኣነ ክፍላይ ብርሃነ ቢተው እበሃል፣ ተቐማጢ